እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንድታቱ። ኣብ ዞባ ዓንሰባ ኣብ ዝተፈላለዩ ዓውድታት ወፍሪ ዝገበሩ መንእሰያት ዝምስገን ገስጋስ ከም ዘመዝገቡ ገሊጾም። መደበር ጥዕና ኡምለ ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ትገብር ኣላ። ኣብ ሓጋዝ ጽፈትን ብቕዓትን ወሃብቲ ኣገልግሎት ንምርግጋጽ ይስራሕ ኣሎ። ኣባል ሃገራት ኔቶ ሰራዊተን ካብ ኣፍጋኒስታን ጠቕሊለን ክስሕባ ከም ተሰማምዓ ሓቢረን። ኣሜሪካ ኣብ ደሴት ታይዋን እትገብሮ ዘላ ምትእትታው ብትሪ ከም እትቃወሞ ቻይና ደጊማ ኣፍሊጣ። ኣብ መንጎ ፕሬዚደንት ጆ ባይደንን ቭላዲሚር ፑቲንን ቀጥታዊ ዘተ ክካየድ ግዜኡ ከም ዘይኣኸለ ቤት ጽሕፈት ክረምሊን ሓቢሩ። ሓበሬታ ካብ ሚኒስትሪ ጥዕና። ትማሊ 14 ሚያዝያ ኣብ መወሸቢ ማእከላት ዞባ ጋሽ ባርካ ብዝተገብረ ናይ ላቦራቶሪ መርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ኣብ ኣዲባራ፣ ሓሙሽተ ድማ ኣብ ግርማይካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 40 ኣብ ዞባ ጋሽ ባርካ፣ ክልተ ኸኣ ኣብ ዞባ ደቡብ፣ ብጠቕላላ 42 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3479 በጺሑ ኣሎ። 3273 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 196 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ሚያዝያ 2021። ኣብ ዞባ ዓንሰባ ኣብ ዝተፈላለየ ዓውድታት ወፍሪ ዝገበሩ መንእሰያት ዝምስገን ገስጋስ ከም ዘመዝገቡ ገሊጾም። ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ሙሴ በኽረጽዮን ከቕርቦ እዩ። ኣብ ዞባ ዓንሰባ ብዝተፈጥረሎም ምቹእ ሃዋህውን ብዝተገብረሎም ደገፍን ኣብ ዝተፈላለዩ ዓውድታት ወፍሪ ዝገበሩ መንእሰያት ጠለባት ሕብረተሰቦም ብቐረባ ኣብ ምምላእን ማሕበረ ቁጠባዊ ህይወቶም ኣብ ምምሕያሽን ዝምስገን ገስጋስ ከም ዘመዝገቡ ገሊጾም። ኣብ ከተማ ከረን ትካል መፍረ ብሊኮቲ፣ ቱቦን ማቶኔላን ዝውንን መንእሰይ ዓሊ ሕመድ ኣሰናይ፣ ዝተፈላለየ ማሽናት ኣዋዲዱ ኣብ ምድላው ናውቲ ህንጻን ቀረብ ንትሕተ ቅርጺ ዘገልግል መሳርሒታትን ይነጥፍ ከም ዘሎ ብምግላጽ፣ ድሮ ገለ ካብቲ ካብ ወጻኢ ዝኣቱ ዝነበረ ፍርያት ንምትካእ በቒዑ ከም ዘሎ ኣረዲኡ። እዚ ትካል እዚ ናይ ቱቦ፣ ናይ ብሎኬቲ፣ ናይ መተኔላ፣ ናይ ኮፍ መበሊ፣ ናይ ሽቓቕ፣ ባዞታት፣ ናይ ፊዮሪ፣ ዓበይቲ ቱቦታት ክሳብ ናይ ቢንቶታት ዘጠቓልል እዩ ዝፍሪ እዚ ትካል እዚ። ሕጂ ቀንዲ ዓሚል ዝበሃል ንሕና ኣብ ከተማና ምምሕዳር ከተማ ከረን እዮም። እዚ ናይ ረሳሕ ፈሳሲ ማይ፣ እዚ ናይ ማይ በላ ቀጻሊ ዓመት መጸ ክራማት ስለ ዝበላሾ ንሕና ቀንዲ ዓማዊልና እሶም እዮም። ካልእ ከኣ ህዝብን ካልእ ከኣ ተገልጋሊ ናይ ዞባ ዓንሰባ ብምልኡ ናይ መንግስቲ ናይ ዝኾነ ትካላት ዓሚል ናትና እዩ። ኣብ ዝተፈላለየ ዕድመ ዝርከቡ ዘኽታማትን ጽጉማትን ሰልጢኖም ነብሶም ክኽእሉ ዓቕሙ ዘፍቀዶ ኣበርክቶ ከም ዝገብር ዝሓበረ መንእሰይ ዓሊ፣ ኣብ መጻኢ ዘለዎ ሕጽረታት ብምፍታሕ ሓደስቲ ንጥፈታት ብምትእትታውን ነቲ ስራሕ ንምምዕባልን መደብ ከም ዘለዎ ኣፍሊጡ። ሰራሕተኛታት እታ ትካል ብግደኦም ዝቐሰምዎ ሞያዊ ፍልጠትን ተመክሮን ኣብ ህይወቶም መሰረታዊ ለውጢ ከም ዘምጽኡ ገሊጾም። ኣቐዲሙ መጻሕፍቲ ብምድራስን ብምትርጓምን ዝነጥፍ ዝነበረ፣ ኣብዚ እዋን እዚ ግን ኤራት ዝሰምያ ቤት ማሕተም ኣብ ከተማ ከረን ከፊቱ ዘሎ መንእሰይ ናስር ኣኑር ብወገኑ፣ በጺሕዎ ዘሎ ደረጃ ውጽኢት ጻዕሩን ምትብባዕ ኣካላት መንግስትን ከም ዝኾነ እዩ ዝገልጽ። ንነፍስኻ ሰብ ምስ ኮንካ ኢኻ ነታ ሃገር ተበርክተላ እኮ። ንነፍስኻ ፍልጠት ክትዓጥቕ ኣለካ፣ ሞያ ክትዓጥቕ ኣለካ፣ ዓቕሚ ክህልወካ ኣለዎ። ብንእሽተይ ንእሽተይ ኣብስታክል ወይ ንእሽተይ መዓንቀፊት ወይ ስታይ ተረኺባ ኢልካ ተስፋ ከይቆረጽካ ሓይሊ እንተጌርካ፣ እታ ሃገር ሓይሊ ኣለዋ ማለት እዩ። ድምር እዩ ናይታ ሃገር ኮይኑ ዝስማዓኒ። እቲ ዕድል ኣሎ፣ ኣይትመሃር ዝበሃለና ሰብ የለን። ቤት ትምህርቲ ኣላ፣ ናይ ሞያ ኣሎ፣ ናይ ካልእ ኣሎ። ሕጂ እቲ መንእሰይ እንታይ ተጠቒሙ፣ ንነፍሱ እንታይ ጽዒሩ፣ እንታይ ኣፍርዩ? እዚኣ እታ ድምር ውጽኢት ናሳ ኮይና ትስምዓና። መንእሰይ ናስር ኣስዒቡ፣ መንእሰያት ኣብ ከባቢኦም ዘሎ ጸጋታት ብግቡእ ኣለልዮም ተበግሶታት ምስ ዝወስዱ፣ ምምሕዳራትን ዝምልከቶም ኣካላት ድማ ዘድሊ ደገፍ ምስ ዝገብሩሎም፣ ኣድማዒ ንጥፈታት ክሳለጥ ከም ዝከኣል ሓቢሩ። ኣብ ኡምለ ንኡስ ዞባ ፎሮ ዝተደኮነት መደበር ጥዕና ንቕሓት ሕብረተሰብ ኣብ ተጠንቅታት ሕማማትን ተጠቃምነት ኣብ ዘመናዊ ሕክምናን ክብ ብምባል ጥዕና ሕብረተሰብ ኣብ ምውሓስ ልዑል ኣበርክቶ ትገብር ኣላ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እታ ኣብ 2019 ብውሑድ ክፍልታት ኣገልግሎት ዝጀመረት ትካል፣ እትህቦ ኣገልግሎት በብእዋኑ እናሰፍሐን እናማዕበለን ከም ዝመጸ ብምጥቃስ፣ ብፍላይ ኣብ ክንክን ቅድምን ድሕርን ሕርሲ፣ ከምኡውን ክንክን ህጻናትን መደባት ክታበታትን እፎይታ ከም ዝፈጠረትሎም ገሊጾም። ሓላፊ መደበር ጥዕና ኡምለ ተሓጋጋዚ ነርስ ዛይድ ይብራህ ብግድኡ፣ ኣብ ወርሒ ጥቅምቲ 2019 ኣገልግሎት ዝጀመረታ መደበር ጥዕና፣ ኣብ 2020 ብጸሓያዊ ጸዓት ዝሰርሕ መዝሓሊ መድሃኒት ስለ ዝተዋደደላን ተወሰኽቲ ክፍልታት ስለ ዝተሃንጸላን፣ ኩሉ ዓይነት ክታበት ከም ዝጀመረት፣ ብኡ መንጽር ድማ ሸፈነ ክታበት ከም ዝዓበየ ሓቢሩ። ኣብ ቀዳማይ ርብዒ ናይዚ ዓመት እዚ ኣብታ ትካል ናይ ዝተገላገላ ነብሰ ጾራት ቁጽሪ ምስ ናይ ቀዳማይ ርብዒ ዓመት 2020 ክነጻጸር እንከሎ፣ ብኣስታት 56 ሚእታዊት ከም ዝዓበየ ዝጠቐሰ ተሓጋጋዚ ነርስ ዛይድ፣ እዚ መርኣያ ናይቲ እናበረኸ ዝመጽእ ዘሎ ንቕሓት ከም ዝኾነ ኣረዲኡ። መደበር ጥዕና ኡምለ ንነበርቲ ዓድታት ኡምለ፣ ደናንሎ፣ ድንጉለ፣ ጊርጋሮ፣ ስርደ፣ ዕምሪ ቃብረን ነበርቲ ሩባ ሓዳስን ከምኡውን ንነበርቲ ደምሒና ኣገልግሎት ትህብ። ቤት ጽሕፈት ሕግን ስርዓትን ሓጋዝ ጽፈትን ብቕዓትን ወሃብቲ ኣገልግሎት ትካላት ንምርግጋጽ ኣብ ምቁጽጻር ንጥፈታተንን ሕጋዊ ኣካይድአንን ዕቱብ ስራሕ ይሰላሰል ከም ዘሎ ገሊጹ። ሓላፊ እቲ ቤት ጽሕፈት ኣቶ ዜናዊ እስቲፋኖስ ንኤሪና ኣብ ዝሃቦ ሓበሬታ፣ ኣብ 2020 ብዝተኻየደ ናይ ምቁጽጻር ንጥፈታት 22 ትካላት ልዕሊ 20,000 ናቕፋ ዝግመት ናይ ተጠቃምነት ዕለቱ ዘውደቐ በብዓይነቱ ሃለኽቲ ሒዘን ከም እተረኽባን ሕጋዊ ስጉምቲ ከም እተወስደለንን ገሊጹ። ብዘይካዚ፣ ኣብዚ ናይ መኸተ ለበዳ ኮሮና ቫይረስ እዋን ካብ ሕጊ ወጻኢ ክሰርሓ ዝተረኽባ፣ ከምኡውን ከለወን የብልናን ዝበላን ዋጋታት ዘንሃራን ትካላት ንግዲ፣ ብፍላይ ድኳናት፣ ካብ ገንዘባዊ መቕጻዕቲ ክሳብ ናይ ምዕሻግ ስጉምቲ ከም እተወስደለን ኣብሪሁ። ቤት ጽሕፈት ሕግን ስርዓትን ሓጋዝ ኣብ ምክትታል ትካላትን ምውሓስ ጽሬት ኣከባብን ከምኡውን ምቁጽጻር ናይ ተጠቃምነት ዕለቱ ዝወደቐ ሃለኽቲ ይነጥፍ። ኣብ ሓጋዝ ኣስታት 400 ትካላት ወሃብቲ ኣገልግሎት ኣለዋ። ስዒቡ ዝቐርብ ዜና ወጻኢ እዩ። ምክትታልኩም ደጊመ ብኽብሪ ዕድም። ኣሜሪካ ሰራዊታ ካብ ኣፍጋኒስታን ጠቕሊላ ክትስሕብ ምዃና ድሕሪ ምግላጻ፣ ካልኦት ኣብ ኣፍጋኒስታን ሰራዊተን ልኢኸን ዝርከባ ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ስጉምቲ ከም ዝወስዳ ሓቢረን። ሚኒስትራት ምክልኻልን ጉዳያት ወጻእን ናይተን ሃገራት ትማሊ 14 ሚያዝያ ብማንዛ ኣብ ዘካየድዎ ርክብ፣ ሃገራቶም ኣብ ኣፍጋኒስታን ከካይድኦ ዝጸንሓ ወተሃደራውን ጸጥታውን ወፍሪ ኣብ መወዳእታ ኣዋርሕ ናይዚ ዓመትዚ ከብቅዕ ተረዳዲኦም። ኣሜሪካ ኣብ ኣፍጋኒስታን ኣዋፊራቶ ዘላ ሰራዊት ክሳብ ዝመጽእ ወርሒ መስከረም 2021 ጠቕሊላ ክትስሕቦ ምዃና ፕሬዚደንት ጆ ባይደን ትማሊ 14 ሚያዝያ ብወግዒ ምሕባሩ ይዝከር። ፕሬዚደንት ባይደን ዝነውሐ ግዜ ዝወሰደ ናይ ስግር ባሕሪ ወተሃደራዊ ወፍሪ ኣሜሪካ ዘብቅዓሉ ግዜ ከም ዝኣኸለ ብምጥቃስ፣ ኣብ ዝኽሪ መበል 20 ዓመት ናይቲ ኣብ መስከረም 2011 ዝተፈጸመ ሽበራዊ መጥቃዕቲ ከም ዝወጽእ ኣፍሊጡ። ኔቶ ኣብዚ እዋን እዚ ኣብ ኣፍጋኒስታን ኣስታት 10,000 ወተሃደራት ከም ዘለውዎ፣ 2,500 ካብዚኣቶም ድማ ወተሃደራት ኣሜሪካ ምዃኖም ይግለጽ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብ ኣፍጋኒስታን ተፈጢሩ ዘሎ ጸጥታዊ ቅልውላው ምዃኑ ምስ ኩነታት እታ ሃገር ቅርበት ዘለዎም ወገናት ይሕብሩ። ኣሜሪካ ኣብ ደሴት ታይዋን እትገብሮ ዘላ ምትእትታው ብትሪ ከም እትቃወሞ ቻይና ደጊማ ኣፍሊጣ። ቻይና ነዚ ዝሓበረት ላዕለዋይ ልኡኽ ኣሜሪካ ኣብታ ደሴት ናይ ስራሕ ምብጻሕ ኣብ ዝፍጽመሉ ዘሎ እዋን እዩ። እቲ ስጉምቲ ልኡላውነት ሃገሩ ካብ ምጥሓስ ፈልዩ ከም ዘይርእዮ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ኩሉ መዳያዊ ዝምድና ክልቲኤን ሃገራት ዘሻሕክር ምዃኑ ብ14 ሚያዝያ ኣረዲኡ። ኣሜሪካ ኣቐዲማ ናብታ ደሴት ተመሳሳሊ ልኡኻት ከም ዝሰደደት ዝፍለጥ ኮይኑ፣ ቻይና ተቓውሞኣ ከም ዝገለጸት ይሕበር። ኣሜሪካ ንፖሊሲ ሓንቲ ቻይና ከተኽብሮ እዩ መንግስቲ ቻይና ብተደጋጋሚ ክጽውዕ ጸኒሑ ዘሎ። ኣብ መንጎ ፕሬዚደንታት ጆ ባይደንን ቭላድሚር ፑቲንን ቀጥታዊ ዘተ ክካየድ ግዜኡ ከም ዘይኣኸለ ቤት ጽሕፈት ክረምሊን ሓቢሩ። እቲ ቤት ጽሕፈት ነዚ ዝገለጸ ፕሬዚደንት ባይደን ብ14 ሚያዝያ ናይ ዘተ እማመ ከም ዘቕረበ ድሕሪ ምግውሑ እዩ። ነቲ እማመ ከጽንዖ ምዃኑ ዝጠቐሰ ቤት ጽሕፈት ክረምሊን፣ ናይ ዘተ ቆጸራ ክግበር ግዜኡ ከም ዘይኮነ ሓቢሩ ኣሎ። ኣብ መንጎ መራሕቲ ኣሜሪካን ሩስያን ክካየድ ዝኽእል ቀጥታዊ ዘተ፣ ፍልልያት ክልቲአን ሃገራት ኣብ ምጽባብ እወታዊ ተራ ክጻወት ከም ዝኽእል ተንተንቲ ፖለቲካ ይእምቱ። ኣብ ምዕራብ ኣፍሪቃዊት ሃገር ኒጀር ብ13 ሚያዝያ ኣብ ቤት ትምህርቲ ብዘጋጠመ ሓደጋ ባርዕ ብውሕዱ 20 ተምሃሮ ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ርእሰ ከተማ ኒያሚ ዝተኸስተ ሓደጋ ከቢድ ንዋታዊ ዕንወት ከም ዝሰዓበ ዝጠቐሱ ሰበ ስልጣን ኒጀር፣ ጠንቁ ንምፍላጥ መርመራ ይካየድ ከም ዘሎ ኣረዲኦም። ኣብ ሃገራት ዞባ ሳሕል ንትምህርቲ ተባሂሉ ብሳዕሪ ኣብ ዝስራሕ ኣጓዱ ተደጋጋሚ ሓደጋታት ባርዕ ከም ዘጋጥም ጸብጻባት ይሕብሩ። መንግስቲ ኢራን ንመጠን ምምዕባል ንኒውክለሳዊ መዓላ ዝውዕል ዩራንየም ናብ 60 ሚእታዊት ክብ ከም ዘብሎ ኣፍሊጡ። ፕሬዚደንት ኢራን ሓሰን ሩሓኒ ትማሊ 14 ሚያዝያ ኣብ ዝሃቦ መግለጺ፣ ከም መልሰ ግብሪ ናይቲ ብ11 ሚያዝያ ኣብ ኒውክለሳዊ መሳለጥያ ናታንዝ ዝተፈጸመን ሓይሊ ኤሌክትሪክ ከም ዘቋርጽ ዝገበረን ኒውክለሳዊ ሽበራ፣ ሃገሩ ኣብቲ ማእከል ንዝርከብ 1000 ዝኸውን ዘመናዊ መሳርሒታት መማዕበሊ ዩራንየም ናብ ንጡፍ ስራሕ ከም እትመልሶ ሓቢሩ። ኢራን ኒውክለሳዊ ኣጽዋር ናይ ምውናን ይኹን ምምዕባል ጥሙሕ ከም ዘይብላ ዝጠቐሰ ፕሬዚደንት ሩሓኒ፣ እቲ ንገስጋስ ኒውክለሳዊ መደባት ሃገሩ ንምጉንዳብ ዝተኻየደ ሽርሒ ብእስራኤል ተፈጺሙ ኢሉ ከም ዝኣምን እዩ ገሊጹ። ኣሃድታት ጸጥታን ዝምልከቶም ኣካላትን እቲ መጥቃዕቲ ብመን ከም እተፈጸመ ምስ ኣረጋገጹ፣ ሃገሩ ተሪር መልሰ ግብሪ ከም እትህበሉ ፕሬዚደንት ሩሓኒ ኣብ መግለጺኡ ኣፍሊጡ። ኣብቲ ኣብ 2015 ዝተበጽሐ ኒውክለሳዊ መደባት ኢራን ዝምልከት ስምምዕ ዝኸተማ ሃገራት ኤውሮጳ፣ እዚ ኢራን ከም እትወስዶ ዝገለጸቶ ሓድሽ ስጉምቲ፣ ነቲ ስምምዕ ብልዑል መጠን ዝጥሕስ ምዃኑ ብምጥቃስ መልሰ ግብሪ ከም ዝህባሉ እየን ዝሕብራ ዘለዋ። በዚ ድማ ንምምላስ ኣሜሪካ ናብቲ ስምምዕን ምርግጋጽ ተግባራውነት ስምምዕን ብዝምልከት ኣብ ዝመጽእ ሰሙን ኣብ ከተማ ቪየና ክቕጽል ዝተወጠነ ኣኼባ ኣብ ምልክት ሕቶ ኣትዩ ኣሎ። ኢራን ተግባራውነት ናይዚ ንጉዳይ ኒውክለሳዊ መደባታ ብዝምልከት ምስ ሓያላን ሃገራት ዝተበጽሐ ስምምዕ ንምርግጋጽ ንዝካየድ ዘሎ ኣኼባ ከም እትድግፎ እያ እትገልጽ። ብኣሜሪካዊ ኩባንያ መፍረ መድሃኒት ጆንሰን ኤን ጆንሰን ዝማዕበለ ክታበት ጸረ ኮቪድ-19 ናይ ደም ምርጋእ ሳዕቤናት ከም ዘለዎ ዘረጋግጽ ጥዕናዊ ጭብጥታት ድሕሪ ምርካቡ ሓያሎ ሃገራት ኣወንዚፈንኦ። በዓል መዚ ምቁጽጻር ብቕዓት መግብን መድሃኒትን ኣሜሪካ ማለት FDA ብ13 ሚያዝያ ኣብ ዘውጽኦ መግለጺ፣ ካብ ዝተዓደለ 6.8 ሚልዮን ብልቃጥ ኣብ ሽዱሽተ ናይ ደም ምርጋእ ሳዕቤናት ከም እተራእየ ብምንጻር፣ ኣድላይ መርመራታት ክሳብ ዝካየድ ኣወንዚፎ ከም ዘሎ እዩ ሓቢሩ። ሓያሎ ሃገራት ኤውሮጳ፣ ደቡብ ኣሜሪካን ኤስያን ተመሳሳሊ ስጉምቲ ከም ዝወሰዳ ድማ ይቃላሕ ኣሎ። ሪፐብሊክ ደቡብ ኣፍሪቃ እውን ተመሳሳሊ ስጉምቲ ወሲዳ ኣላ። ብብሪጣንያዊ ኩባንያ ኣስትራዜኒካ ዝማዕበለ ጸረ ኮቪድ-19 ክታበት እውን ተመሳሳሊ ናይ ደም ምርጋእ ሳዕቤን ከም ዘለዎ ድሕሪ ምርግጋጹ፣ ሓያሎ ሃገራት ናይ ምውንዛፉ ስጉምቲ ከም ዝወሰዳ ዝጠቐሱ ጸብጻባት፣ ገለ ሃገራት ኤውሮጳ ድሕሪ ዘካየድኦ ጽዑቕ መርመራታት፣ ካብ 60 ዓመት ንላዕሊ ዝዕድመኦም ጥራይ ክኽተብዎ ከም ዘፍቀዳ ይሕብሩ። እዚ ብሃገራት ምዕራብ ኣብ ዝማዕበለ ጸረ ኮቪድ-19 ክታበታት ዝተራእየ ሳዕቤናት፣ ኣብ ክታበት ንዝነበረ ምትእምማን ኣዝዩ ከም ዘንቆልቁል ገይርዎ ምህላው ዝሕብሩ ጸብጻባት ጥዕና፣ ዜጋታት ናይተን ወፍሪ ክታበት ኣበጊሰን ዘለዋ ሃገራት ካብ ምኽታብ ክሕንግዱ ይረኣዩ ከም ዘለዉ ይገልጹ። ኣብዚ እዋን እዚ ዛጊት ሳዕቤናት ዘይተራእዮ ዘሎ ብሩስያ ዝማዕበለ ስፑትኒክ 5 ጸረ ኮቪድ-19 ክታበት ዝለዓለ ጠለብ ረኺቡ ምህላው እዩ ዝሕበር። ንሎሚ ቀትሪ ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ሃገራዊ ፌደሬሽን ኩዕሶ እግሪ ኤርትራ ንሕግታት ጸወታ ኩዕሶ እግሪ ዝምልከት ስልጠና ሂቡ። እዚ ኣብ ዞባ ማእከል ንዝርከቡ ሽዱሽተ ደቂ ኣንስትዮ ዝርከብዎም 61 ኢንተርናሽናልን ፌደራልን ደያኑ ኩዕሶ እግሪ ንተመሓየሺ ሕግታት ጸወታ ኩዕሶ እግሪ ናይ ዓመት 2020 2021 ኣመልኪቱ እዩ ብኮሚተ ዳንነት ሃገራዊ ፌደሬሽን ኩዕሶ እግሪ ኤርትራ ተዋሂቡ። እቲ ስልጠና እዋናዊ ጸገም ሕማም ኮሮና ቫይረስ ኣብ ግምት ዘእተወ ኮይኑ፣ ሰልጠንቲ ብውሑስ ኣገባብ ንትምህርቲ ንምቕሳም መታን ክከኣል ኣብ ክልተ እብረ ማለት እቲ ቀዳማይ ካብ 1 ክሳብ 5 ሚያዝያ፣ እቲ ካልኣይ ድማ ካብ 7 ክሳብ 11 ሚያዝያ ኣብ ክልተ ብምምቃል ክሰላሰል እንከሎ፣ ብናይ ቪድዮ ክሊፕ እተሰነየ ግብራውን ክልሰ ሓሳባውን እዩ ነይሩ። ኣብ ግጥማት ኩዕሶ እግሪ ዞባ ማእከል ዝዳንዩ ደያኑ፣ እዚ ዝተዋህበ ስልጠና ዓቕሞም ክብ ብምባል፣ ኣብ እዋናዊ ሕግታት ጸወታ ኩዕሶ እግሪ ሎው ኦፍ ዘ ጌም ዝጸንሖም ኣፍልጦ ብምድራዕ፣ ደረጅኡ ዝሓለወን ምስ ዓለም ተሳንዩ ዝኸይድ ግጥማት ከሰላስልሉ ክሕግዞም ምእንቲ ዝዓለመ እዩ። ናይ ፊፋ ናይ ዓመት 2021 መምርሒታት ከም ዝእምሞ፣ ኣፍልጦ ደያኑ በብእዋኑ ክሕደስ ከም ዝግባእ፣ ከከም ዓቕሚ ናይ ሃገራዊ ፌደሬሽን ከኣ ብውሕዱ ኣብ ዓመት ሰለስተ ግዜ ናይ ምድላው ምሕዳስን ምግምጋም ንጥፈታት ክካየድ ኣድላዪ ምዃኑ እዩ። ሓበሬታ ኮሚተ ዳንነት ሃገራዊ ፌደሬሽን ኩዕሶ እግሪ ኤርትራ ከም ዘነጽሮ፣ እዚ ብዞባ ማእከል ዝጀመረ ናይ ተሃድሶ ስልጠና ኣብ ዝተረፉ ሓሙሽተ ዞባታት ሃገርና ዝቕጽል ምዃኑ ህዝባዊ ርክባት ሃገራዊ ፌደሬሽን ኩዕሶ እግሪ ኤርትራ ኣፍሊጡ። ባርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።